مستيات بيتنا مستيات بيتنا نحكينا مثل إرتران من صغراء استفعل عليه صحفات تنقص مسلتاتن قال محتساتن حيزا بذكر اسكبر اب ان ترالوت تقرب مدبيا على 3 تقمتي كلت شحن 13 لكع بزا معلتي اب جمجم دسيت لامبادوزا استاد 368 إرتراوያን ስደተኛታት اب بحر ጥሒሎም ህይወቶም ከም ዝሰኣኑ ይዝከር መሳርሕትና አባላት ኤርፒኤምን ካልኦት ነቲ ዝኽሪ በአካል ንምስታፍ ኣብ ላምፔዱዛ ዝርከቡ ቅዱሳት ኤርትራውያንን ብዝለኣኹልና ሓበሬታ መሰረት ከዓ ናብ ሎሚ ኣብ ዘውግሐ ለይቲ ጀሚሩ ነቶም ግዳያት ባሕሪ ንምዝካር ዝተፈላለዩ መደባት ኣብታ ደሴት ይሳለጡ ከም ዘለዉ ክንግንዘብ ክኢልና ኣለና ሎሚ ለይቲ ሰዓት 3 ኣብቲ ንዝኽርቶም ግዳያት ዝተሃንጸ ሓወልቲ ናይ ጸሎት መደብ ተኻይዱ ሙዚቃዊ ድራማውን ንህዝቢ ቀሪቡ ንግዳያት ባሕሪ ሓገዝ ዝገበረ ኢጣልያዊ ብዛዕባ ዝነበረ ኩነታት ምስክርነቱ ሂቦ ኣብቲ ስነ ስርዓት ንኢጣልያውያንን ኤርትራውያንን ሓዊስካ ዜጋታት ዝተፈላለዩ ሃገራት ተሳቲፎምን ይሳተፉለውን ሎሚ ንግሆ ካብ ኣዳራሽ ላምፔዱዛ ዝጀመረ ናይ እግሪ ጉዕዞ ተኻይዱ እቲ ናይ እግሪ ጉዕዞ ኣብ ገምገም ባሕሪ ምስ በጽሐ ከዓ ካብታ ጃልባ ዝደሓኑ 3 ስደተኛታት ዕምበባ ናይ መንባር ስነ ስርዓት ኣካይዶም ክልተ ውፃእ መዓት ዝኾኑውን ቃሎም ኣስሚዖም በቋንቋታት ዓረብን ትግርኛን ድማ ብክልቲኡ ሃይማኖታት ጸሎት ዓሪጎ ከንቲባ ደሴት ላምፔዱዛ ኣብቲ ናይ ዝኽሪ ስነ ስርዓት ዝተረኽበ ኮይኑ ካልኦት ኣገደስቲ ሰባት እውን ሎምን ትማልን ኣብ ላምፔዱዛ ከም ዘለው ክፍለጥ ተኻኢሉሎ እዚ መደብ ንሰርሓሉ ኣብ ዘለና እዋን ካልእ ብኤርትራውያን ዝተዳለወ መደብ ይካየድ ከም ዘሎ ካብቲ ቦታ ዝበፅሐና ሓበሬታ ይጠቅስ ብዘይካዚ ለብዘበን ሓያሎ መቕረብ ግዳያት ዝኾኑ ኤርትራውያን ሬሳ ቤተሰቦም ንምልላይ ክሕግዞም ናይ ዲኤንኤ ምርመራ ንምክያድ ኣብ ደሴት ላምፔዱዛ ተረኺቦም ኣለው ክቡራት ተኸታተልትና ነዚ ብዝምልከት ሙሉእ ናይ ቪድዮ ጸብጻብ ምስ በጽሐና ብሰፊሑ ክነቕርበልኩም ምዃንና ቃል ንኣቱ ጀርመናውያን ን3 ጥቅምቲ ናይ ሕብረት መዓልቲ ብምባል ብዓቢ ድምቀት እዮም ዘኪሮማ ዝውዕሉ 3 ጥቅምቲ ምዕራብን ምብራቕን ጀርመን ድሕሪ ናይ 10ታት ዓመታት ናይ ዝሑል ኩናት ግዜ ሓድነትን ንዓለም ዝኣወጃሉ ዕለት እዩ ኣብዚ ዕለት ጀርመናውያን Wir sind das Volk ማለት ንሕና ሓደ ህዝቢ ኢና ብዝብል ጭርሖ ነቲ ኣብ መንጎ ምብራቕን ምዕራብን ጀርመን ተሃኒጹ ዝነበረ መንደቕ ኣፍረስዎ እነሆ ከኣዛ ሃገር ብሳላ ህዝባ በቃ ይኣክል ምፍልላይ ኩናት ደው ይበል ኢሎም ስጉምቲ ዝወሰዱ ሎሚ ብቁጠባውን ማሕበራውን ካብተን ኣለዋ ዝበሃላ ሃገራት ዓለምና ክትከውን በቂዓ ኣብ ሃገርና ግን ዕለተ 3 ጥቅምቲ ብጸሊም ሕብሪ ግናይ ዝኽሪ ሒዛተልና እትመጽእ መዓልቲ እያ ኤርትራ ንእሽተይ ሃገር ህዝባ ውሑድ ክነሱ መከረኣ ስለ ዝበዝሐ ኣብ ዕለት 3 ጥቅምቲ ኣብ 2013 ዓመተ ምህረት ብሓደ ረፍዲ 370 ዜጋታታ ኣብ ገምገም ደሴት ላምፔዱዛ ከሲራ 370 ዳርጋ ኩላቶም ሕንጫላት መንእሰያት ደቂ ኣንስትዮ ህፃናትን ዓበይትን ብሓደ ረፍዲ ኣብቲ ተስፋ ዘንበረሉ ኣህጉር ኤውሮጳ ክበጽሑ ናይ ገለ ኣማኢት ሜትሮ ርሕቀት ምስ በጽሑ ናብ ባሕሪ ሰጢሞም ኣብቲ እዋንቲ ዘይሰንበደ ኤርትራዊ ኣይነበረን ብዙሕ ዋይዋይታ ኮይኑ ኤርትራ ጸለሎ ተኸዲና ወላዲት መሪር ነቢዓ ዓለም ብሰብኣውነት ምሳና ተደናጊጻ መንግስቲ ዓዲ ጣልያን ናይ ሓዘን መዓልቲ ኣውጁ ሃገራት ሕብረት ኣፍሪቃ ባንዴራታት ሃገረን ንኽብሪ ኤርትራውያን ግዳያት ባሕሪ ፍርቂ ሰቒለን ውዒለን ተጻወቲ ኩዕሶ ኣብ መንጎ ጸወታ ንግዳያትና ዘኪሮም እዚ ኩሉ ክኸውን ግን ብተገላብጦሽ እታ መተካእታ ዘይብላ እንኮ ብመንግስቲ እትውነን መደበር ቴሌቪዥን ኤርቲቪ ነቶም ግዳያት ባሕሪ ደቂ ኤርትራ ዘይሕጋውያን ኣፍሪቃውያን ስደተኛታት ኢላቶም ጸኒሓ ድማ እወ ኤርትራውያን እዮም ግን ኣሜሪካ ኣራሲኑ ናብ ሓደጋ ዘብጽሖም እዮም ክትብል ከዓ ኣብ ክንዲ ትውሕጦ ጎሲማቶ ሬሳታት ኣብ ገምገም ላምፔዱዛ ተኸሚሩ እቶም ናይ መጻኢት ኤርትራ ተስፋ ክኾኑ ዝነበሮም ህፃውንቲ ስም ከም ዘይብሎም ሬሳታቶም ቁጽርታት ተጻሒፍዎ ቁጽሪ 92 ቁጽሪ 89 ቁጽሪ ኤርትራዊት ኣደ ብዘይ ንቡር ህይወታ እናሓለፈ ኣብ ባሕሪ ህፃን ክትቡከር ተዓዚብናያ
እትፍጹም ዘይፈልጥ ናጽላ ኸዓ ምስ ወላዲቱ ኣብ ትሕቲ ባሕሪ ተቐቢሩ ሓንቲ ደውን ምስ ሳልሳይ ርእሳ ሓሊፋ ኤርትራ ህዝባ ከሲርና መጻኢ ወለዶና ተስፋና ብሓደ መዓልቲ ቅበር ርኢናዮ ብታሕቲ ባሕሪ ብላዕሊ ሰማይ ኣብ ጃልባ ሓዊ ኮይኑ መሬት መራግጾ ዘይብሉ ወጋሕታ ኣውያት ንማእከላይ ባሕሪ ኣናዊፅዎ እቲ ባሕሪ ግን ኣይዓጠጦም ንኹላቶም ውሒጥዎም ሓለውቲ ዶብን ንስደተኛታት ኣብ ምድሓን ዝተዋፈርዎ ሓይሊ ባሕሪ ኢጣልያ ኣብቲ ወጋሕታ ኢዶም ክሕውሱ ኣይደለዩን ዓለም ብሞት ስደተኛታት ትሰክሕ ግዲ ኢሎም ኮይኖም ትሚሎም ክርእዩ መሲኖም ንሓያል ሓታቲ ስለ ዘይብሉ ኸዓ እንሆ ክሳብ ሎሚ ንመንግስቲ ኢጣልያ ኣጥቢቑ ክሓትትን ሓቲቱ ግቡእ ምላሽ ክረክብ ዝኸኣለ ኣካል የልቦን ህዝቢ ኤርትራ ኣብ ዘለዎ ኮይኑ ዝርንዛሕ ነቢዑ ኣብ ዝነብረሉ ዓድን ከተማን ነቶም ግዳያት ጸሎተ ፍትሓት ገይሩሎም ብዙሕ ናይ ሓዘን ጻውዒታት ተገይሩ እንተኾነ እቲ ሓዘን ጊዜያዊ ኮይኑ ተሪፉ ድሕሪ ደጊም ክድገም የብሉን ኣይተባህለን ብድሕሪ እዚ ዘስካሕክሕ ፍጻሜ ንኻልኣይ ንሳልሳይ እዋን ከየጋጥም መታን ክስራሕ ዝነበሮ ነገር ኣይተሰርሐን እቲ ጉዳይ ብናይ ቁሩብ መዓልታት ሓዘን ሓሊፉ ተረሲዑ ድማ ላምፓዶዛ መጻኢት ኤርትራ ዝተቐበረትሉ ቦታ ኮይኑ ኩሉ ነናዋኒኑ ተመሊሱ ሬሳታት ኤርትራውያን ስደተኛታት ኣያብ መሬት ዓዶም ኣያብ መሬት ስደት ንቡር ከይረክብ ኣብ ጊዜያዊ መጽንሒ ጋስታት ተደርቢዩ መንግስቲ ኤርትራ ወጻኢታት ሸፊኑ ሬሳታቱ ክቐብር ዝኣተወ መብጽዓ ጠሊሙ እቲ ሬሳታት ክቕበሎ ከም ዘይደሊ ንዓለም ኣርእዩ በዚ ዝሓረነ ሃገራዊ ግን ውሕድ እዩ ነይሩ ወረገለስ እዞም ኣብ ባሕሪ ዝሞቱ ዓጋመ እዮም ሃደምቲ እዮም ክብሉ ሕፍር ከይበሉ ዝተበድዑ ነይሮምና ኤርትራ ሎሚ ንደቃ ኣብቲ ባዕላ እትውንኖ ቀይሕ ባሕሪ ክዕንድሩ ክትሪኦም ተገባኣ እንተኾነ ግን ኣብ ባሕሪ ናማቶም ክጠፍኡ እጮኦም ኮይኑ ድሕሪ ነፃነት መቸም ከምዚ ክመፃና ኢሉ ዝገመተ ፍጹም የለን ሕማቕ ዕድል ንዓና ዘይኮኑ መራሕቲ ህዝባዊ ግንባር ንድሕነትኩም ክንስዋ ኢና ከም ዘይበሉ ንሶም ኣብ ኩርሲ ንኽነብሩ ህዝቢ መስዋዕቲ ክኸፍለሎም ገይሮም ኣታሊሎምና ኣዘንጊዖምና ህዝቢ ኤርትራ ኣማኑ ኮይኑ ኣላጊጾምሉ ንሕና ጥራሕ ንንበር ህዝብና እንተጠፍአ ኣይግድሰናን ዝብል መርገፂ ሒዞም ገሌና ንነብዕ ገሌና ንስሕቕ ኤርትራ ክልተ ምስሊ ሒዛ ገለ ሓርነት ትናፍቕ ገለ ንምልኪ ቪቫ ትብል ኤርቲቪ ኸዓ መዝሙር ሓደ ልቢ ትዝምር ወይ ሓደ ልቢ መዓንጣ ኸብዳ ዝተቐርጸት ወላዲትን ከም ብተይ ትዘልል ሰበይትን ኣበይ ተራኺበን ዝኾነ ወጻእተኛ ካበይ መጺኻ እንተይልካ ኤርትራ እንተይልካዮ ኣብ እምርኡ ስደትን ሰሜን ኮርያንን ቅጅል ዝብልኦ ማዓስከራት ስደተኛታት ዓለም ኤርትራዊ ዘይብሉ የለን ኤርትራ ዝብል ሽም ከም ሓደ ኣብ ስደት ዕቑባ ክትሓተሉ ዘዋናውን ሽም ኮይኑ ሕልሚ ሲንጋፖር ቅሂሙ ሰብ ጃጅዩ ስሪኡ ፈቲሑ መዓንጥኡ ሸጥ ኣቢሉ ድራር ዓሳ ኣይከውንን ዝበልኩምኒ ኣይገብርን ፎርም ጣዓሳ ኣይመልእ ዘይሕጋዊ ቀረጽ ኣይከፍል ኢሉ ንመሰሉ ደው ዝብል ውሒዱ በዛ ሎሚ ኣብ ጀርመን እትበዓል ዘላ ውፅኢት ተቃውሞ ህዝቢ ጀርመን ዝኾነት 3 ጥቅምቲ ንሕና ከም ኤርትራውያን ቅዱስ ቅንኢ ክሓድረና ኣለዎ ናይ ሓደ ሃገር ህዝቢ ብሓደ ሓሳብ ሆ ኢሉ እንተተሲኡ ተመን ዕዳጋ ዋጋ የብሉን ብርግጽ 3 ጥቅምቲ ኣብ ሃገርና ጸላም መዓልቲ እያ እንተኾነ መዓልቲ ሓዘን ዘይኮነት መዓልቲ ምንቕቓሕ መዓልቲ እንታይ ክንገብር ኣሎና መዓልቲ መዘኻኸሪት ሓርነት ክንገብራ እዩ ዝግባእ ናይዚ ኩሉ መከራ ሳዕቤን ኣብ መወዳእታ ብንቕሓት እዩ ዝሰዓር ኣተሓሳስባና እንተማዕቢሉ ኩሉ ቀሊል እዩ ዝኸውን እና ሞትና ወይ ሞይትና ከለና ንሞት ካብ መፍራሕ ዝኸፍእ ነገር የለን ምዉታን ካብ ህያዋን ዝፍለይሉ ወላ ሓንቲ ክገብሩ ስለ ዘይክእሉ እዩ ህያዋን ህያው ክነሶም ክንቀሳቐሱ እንተዘይክኢሎም ግን ምስ ምዉታት ይጽብጸቡ ስለዚ እቲ ስቕታን ትዕዝብትን ህይወትና ምስ ሓለፈት ይኹነልና እንተ ብህይወት እንከለና ግን ገለ ደኣ ንግበር መስትያት ቤትና
መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረአብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي